ና ያበልና ይሓ ሚድያ ንይሓ ሚድያ ሓድሽ ዝኾንኩም ሳብስክራይብ ሼር ላይክ ኣይፈለይኩም። ናይ ሎም መዓንቲ ሓተታ ይሓ ሚድያ ከምዝስዕብ ኣቕሪብናዮ ኣለና። ሻቑለት ሕርሻን ዘተሰላምን ትግራይ ብድሕሪት መጋረጃ ብዙሓት ሕቡኣት ኣመሃርቲ ከም ዝህልውዎ ዝግመት ቀዳማይ ሚኒስትር ኣብይ ኣሕመድ ኩነታት ኢትዮጵያ ናበይ ከም ዝእንፍት ካብ ግዜ ናብ ግዜ ተለዋዋጢ ባህሪ እናርኣየ ዝመፅእ ዘሎ ኣብ ዋዕላ ፓርላማ ክሳብ ኣኼባታት ማእኸላዊ ኮሚቴ ስራሕ ፍፃሚ ኮሚቴ ብልፅግና ምርኣይ ይከኣሉ። ኣብ ወለጋ ዝተፈፀመ ግፍዓዊ ጨፍጫፍ መሰረት ብምግባር ዝወሃቡ ዘለዉ መግለፅታት ፕሬዚዳንት ክልላት ኣምሓራን ኦሮምያን ኣብ ሓደ መድረኽ ሓደ ዓይነት መግለፅን ቁዋምን ዘይትረኽበሎም ስኒቶም እናጠፍአ ዝመፅእ ዘሎ ይመስል። ኣብ ዘተሰላም ምስ ትግራይ ብዙሓት ሰባት ሻቕሎትን ይገልፁ ኣለዉ። ምኽንያት ሻቕሎቶም ድማ ምናልባት መንግስቲ ብልፅግና ግዜ መግዝኢ ከይገብሮ ዝብል ስግዓት እዩ። ኣብ ቀረባ ግዜ ሃገረ ሱዳን 7 ወታደራትን ሓደ ሲቪልን ብኢትዮጵያ ብግፍዓዊ ተቐቲሎምን ብምባል ንስዕቡ ድማ ዓፀፋ መልሲ ኣብ ምሃብ ትርከብ። መንግስቲ ኢትዮጵያ ምስ ሱዳን ተፈጢሩ ዘሎ ፀገም ብዘተሰላም ንክፍታሕ ብተደጋጋሚ ዝወሃብ ዘሎ መግለፅታት ካብ ናይ ኣብይ ኣሕመድ ሕዋቲና ክሳብ ናይ ዓረብኛ ፅሑፍ መግለፂ ንሰላም ዘለዎ ቁርብነት ይገልፃሉ። ንኣብይ ኣሕመድ ምስ ህዝቢ ትግራይ ዘለካ ሕውነት ከ ተበቲኹ ድዩ ዝብል ሕቶ እንተዝቐርበሉ እንታይ ኮን ምበለ? እንተኾነ ሕብረት ኣፍሪካን ኢጋድን ንልዕሊ 2 ዓመት ዘቑፀረ ክባን ዕፅዋን ትግራይ ኣቓልቦ እንተይሃቡ ዘተሰላም ሱዳንን ኢትዮጵያን ብልዝብ ንክፍታሕ ፃውዒት ኣቕሪቦም ኣለዉ። ነዚ ስዕቡ መንግስቲ ሱዳን ኣብ ሕብረት ኣፍሪካ እምነት ብምስኣኑ ይመስል እቲ ጉዳይ ብሕቡራት መንግስታት ክረኣየሉ ሕቶ ኣቕሪቡኣሉ። መንግስቲ ብልፅግና ንትግራይ ብኩናት ንምስዓር ዘውፅኦ ፕላን ኤ ምስ ልፍንታን ሓይልታት ብሰነ 21/2013 ምስ በረአነ ናብ ፕላን ቢ ዕፅዋን ከበባን ኣሕይልካ ብምስራሕ ኣብ ነዊሕ ግዜ ህዝቢ ትግራይ የሻል ኣቢልካ ንጥሜት ከም መሳርሒ ኩናት ይጥቀመሉ ኣሎ። ገለ ዓለም ለኸያን ትካላት ማሕበረሰብ ዓለም ትኩረት ንምዝባሕ ቁርብቱ ካቦ ብኣንፈት ዓፋር ብሓያል መሰናኽላት ኣወል 40 ናብ ትግራይ ረድኤት ኣብፅሐ ኢሉ ንምግላፅ መንግስቲ ኢትዮጵያ ልክዕ ካብ በጀቱ ሰሊዑ ከም ዘቕርብ ገይሩ ዜናታትን መግለፅታትን ናብ ዓለም ይቕርብ። በዚ ድማ ተበግሶ መንግስቲ ኢትዮጵያ ይነኣድ ዝብላ እውን ኣይተሰኣናን። ለምኾነ ናብ ከተማ መቐለ ዘምርሐ ብኮሚሽነር ምምሕዳር ቅልውላውን ሰብኣዊ ረድኤትን ኣውሮፓ ጃኒዝ ሌናርክ ዝተመርሐ ምብፃሕ ኣብ መቐለ ትዕዝብቱ እንተቕርብ ድማ ከምዝስዕብ ይብል። እቲ ኣብ ትግራይ ዘሎ ብዝበዝሕ ክፋል ዕፅዋ ክሳብ ሕዚ ኣብ ባይታ እዩ ዘሎ ይብል። እቲ ሕዚ ዝኒሀ ኩነታት ተነፅሎ ብህፁፅ መፍትሒ የድልዮ። ምእንታን ንሰራሕተኛታት ግብረ ሰናይ ትካላት ሰብኣዊ ሓገዝ ናብ ዝደልዩ ከቕርቡ ብተወሳኺ ቀረብ ነዳዲ ኣብ ኣዝዩ ኣድላይ ኩነታት ይርከብ። መሰረታዊ ኣገልግሎት ንህዝቢ የድልዮም እዩ። ናብ ንቡር ድማ ክምለሱ ኣለዎ። ጃኒዝ ኣብ መወዳእታ ስቓይ ተጋሩ የብቅዕ ድማ ኢሉ ሓሳቡ ኸቲቡ ኣሎ። ብኻሊእ ወገን ዓለም ለኻዊ ትካል ምግብን ሕርሻን ፋኦ ሓረስቶ ትግራይ ናብ ከቢድ ሓደጋ ከኣቱ ይኽእሉ እዮም ይብል። ፋኦ ምኽንያት ናይዚ ድማ ሓረስቶ ትግራይ እንተደኣ እዚ ክረምቲ እንተዘይ ሓሪሶም ብሰንኪ ህፁፅ ቀረብ እታወታት ሕርሻ ኣብ ብርቱዕ ኩነታት ክወድቁ ይኽእሉ እዮም። ፋኦ ነዚ ንምፍታሕ ድማ መዳርግቲ ኣካላት 96 ሚልዮን ዶላር ንቐጥታ ዓድግቲ እታወታት ሕርሻ ፋይናንሳዊ ሓገዝ የድልየኒ ኢሉ ንዓለም ፃውዒት ኣቕሪቡ ኣሎ። መረዳእታታት ብወገን መንግስቲ ትግራይ ካብቲ ዝድለ ክሳብ ሕዚ ትሕቲ 25 ሚእታዊ ረድኤት እዩ ናብ ትግራይ በፂሑ ዘሎ ይብሉ። ትሕቲ 1% መድሓኒታት 2% ሳፕሊመንትን ወይ ከዓ ተወሳኽቲ ምግብታትን እዮም ክሳብ ሕዚ ቀሪቦም ዘለዉ። ካብቲ ውሑድ ተረኺቡ ዘሎ ረድኤት እውን 400 እዩ ካብ ከተማ መቐለ ናብ ዝተፈላለዩ ከባብታት ምብፃሕ ዝተፈተነ ይብሉ ሓላፊ ቤት ፅሕፈት ቅድመ መጠንቀቕታን ህፁፅ ግብረ መልሲ ትግራይ ዝኾኑ ኣቶ ገብረ እግዚኣብሔር ኣረጋዊ።
بتوسعي بيروح حرشات جراي بسنك التواتات حرشات زي مركاب مهر تحرشات جراي كاب سلسا قصاب سبع ميتاوي تغنس يغالي كبل سبعات عمي طالو نزيب بمبقاس كعاميدانا يا حاميديا عدوتات تجراي كرامات كما يحلف الله إلنا هنا حتى نجدد أما بزحز أوان كونتات تجراي مستقاتي من نازل مغلو كببان أسوان نالبات إزخرم تحيال تأجم كي يسعب شاقلت بزحات تجار قوين يركب ملا دياسبورا تجراي أبزقود داي تغرت غيرو هو فرول كمتي أيانا دكتور تيدرس أدحانوم سباو حاجز بهوسس كباسو حالو ميلو اب تويتر غوس غواس جبر زلو ابرت انا هون قال زلو نلابو نايلو مو انت يا حميد يا حتتانا ازي مسل نيرو سلاز دامسكمنا ازينا نمسكن مسي حميد يا بيت سبيقونو لايك شير سبسكرايب اي فليكم.